ሰላም ሰላም ናይ ልዋም ዩቱብ ቻነል ተኸታተልቲ ኣሕዋተይ፣ ከመይ ትቕንዩ? ኣነ እግዚኣብሔር ይመስገን ጽቡቕ ኣለኹ። እምበኣር ሕጽር ዝበለት ዛንታ ሒዘ ቀሪበ ኣለኹ እሞ ንኹላትና ክተምህረና ትኽእል እያ ብዝብል ሒዘ መጺአ ኣለኹ እሞ ክሳብ መጠረሻ ሓቢርኩም ክትከታተሉ ብትሕትና ይላቦ። ብላይክ ጀምርዋ፣ ሓደሽቲ ንዝኾንኩም ድማ ላይክ፣ ሳብስክራይብ፣ ሸር እናገበርኩም ቤተሰብ ኩኑ። ምትብባዕኹም ኣይፈለየና። ርእይቶኹም ድማ ኣብ ኮመንት ተቐምጡልና ኣሕዋተይ እናበልኩ ናብኣ ክብለኩም እየ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ክብርኻ ኣበይ ኣሎ? ሓደ መነኮስ ጽሙድን ተጋድልን ዝነበሩ ኣቦ ነበሩ። እዞም ኣቦ እዚኦም ድሕሪ ግዜ ሓደ ዓብዪ ፈተና ይገጥሞም። ንሱ እውን ብናይ ሓንቲ ጓል ጽባቐ ብጣዕሚ ይማረኹ እሞ ብፍትወት ኣዝዮም ይፍተኑ። ግዜ እናነውሐ ብዝኸደ ቁጽሪ እቲ ፍትወት እናሓየለ መንፈሳዊ ህይወቶም ክሳብ ምፍትታን ዝበጽሕ ተጸገሙ። ብኸምዚ እንትነብሩ ድሕሪ ግዜ እታ ብጽባቐ መልክዓ ዝተማረኹላ ጓል ሞተት። ድሕሪ ቁሩብ መዓልትታት እዞም ኣቦ ናብቲ መቓብራ ይኸዱ እሞ ከፊቶም እንትረኣዩ ስጋኣን ኣዕጽምታን ተፈላለየ፣ ደማ እናፈሰሰ ኣንጉዓ እናንጠብጠበ ይረኽብዎ። ካብኡ እዞም ኣቦ ቡቲ ናይ ዓለባኦም ጫፍ ኣካፍቲ ደምን ኣንጉዕን ጠሚዖም ኣሸተትዎ እሞ ከምዚ ክብሉ ንባዕሎም ገሰጹ። ኣታ ርኹስ ወራዳ፣ እዚ ክብርኻ ትስእነሉ ኢልካ ዝነበርካ መልክዕ ርእዮ፣ እዚ እዩ። እዚ ሰማያዊ ርስትኻ እትስእነሉ ኢልካ ዝነበርካ መልክዕን ጽባቐን እዚ እዩ። ኣታ ደካማ፣ እዚ ካብ ሕቑፊ ኣምላኽካ ክፈልየካ ዝነበረ ጽባቐ እዚ ዝበስበሰ ሓመድ ዝኾነ እዩ ኢሎም ብምግሳጽ ናብ ናይ ቀደም ተጋድሎኦም ተመለሱ። ንሕናኸ ደኣ ኣሕዋተይ፣ እቲ ናይ እግዚኣብሔር ውልድነት ብምንታይ ኢና ኣሕሊፍና ንህቦ ዘለና? ብዘይረብሕ ሃብቲ፣ ገንዘብ፣ ቁንጅና፣ መልክዕ፣ ደጋዊ ጽባቐ፣ ውሽጥናኸ መዓዝ ነጽሪ? እታ ነፍስናኸ መዓዝ ኢና ክንዝክራ? ሎምስ ቤተ ክርስቲያንና ገዲፍና፣ ስጋሁ ወደሙ ጾም ጸሎት ገዲፍና፣ ቅርሺ በይሓለፈ ለለስ ብቕንዕና ከይከውንስ፣ መልክዐኛ ጓል ወዲ በበይሓለፈ፣ ጽቡቕ ክዳን በበይሓለፈ፣ መዓዝ እየ መኪና ገዚአ ደቂሰ ዝሓድር እናበልና ደፋእፋእ ንብል ለለና። እታ ነብስናኸ ላበይ ሰዲድናያ? ቤተ ክርስቲያን እውን እኮ ኣይትሰርሑ፣ ኣይትሃብትሙ፣ ኣይትጸብቑ ኣይትብልን። መጀመርታ ግና ውሽጥኹም ኣጽርዩ፣ መጀመርታ ነብስኹም ሕሰቡ። እቲ ዓለማዊ ነገር ምድራዊ እውን ፈራስን ስለ ዝኾነ፣ መጀመርታ እቲ ዘለኣለማዊ ገዛ እግዚኣብሔር ነብስኹም ህነጹ እያ ትብል መጽሓፍ። ኣብ ማቴዎስ ምዕራፍ 6 ፍቕዲ 33 ከምዚ ይብል፣ ቅድሚ መንግስቲ ኣምላኽ ጽድቁን ድለዩ፣ እዚ ኹሉ ድማ ይውሰኸልኩም። እቲ ቀደም ዝግብኦ ነብስና ብንስሓ መርሚርና፣ ስጋሁ ወደሙ እናተቐበልና ብቕንዕና እንተሰርሕ፣ ኣምላኽ ድማ እቲ ዝሰራሕናዮ ይባርኸና፣ ሽሻይ ብሽሻይ ይገብረና። ብስሩኸ ክንደየናይ ኢና፣ ኦ ኣምላኸይ፣ ስርሐይ ባርኸለይ፣ ሰላም መዓልቲ ኣውዕለኒ ኢልና ስራሕና ጎይና ንጅምር። እዚ ኹሉ ልዕሊ ነብስና ዝተጨነቕናሉ ንዋየ ፈራስን በስባስን ምዃኑ፣ ብሓንቲ ሰዓት ውሽጢ እውን ይቃጸል ይጠፍእን ምዃኑ እንፈልጦ ክንደየናይ ኢና? እቲ ንብዙሕ ዓመት ነብስና ገዲፍና ክንእክብ ዝለፍዕናሉ ኩሉ ብቕጽበት እኳ ክጠፍእ ይኽእል። እዚ እንተኾነ ድማ ናይ ነብስና ናይ ስጋና ኣጎል ተሪፍና ማለት እዩ። እታ ነብስና እውን ልክዕ ከም ስጋና እናመገብናያ፣ ብጾም፣ ብጸሎት፣ ብምጽዋት፣ ብስግደት፣ ብንስሓ፣ ብቁርባን እናሃነጽናያ፣ ዓለማዊ ስራሕና እውን እናሰራሕና እንተነቢርና ግን ምናልባት ሓደ ግዜ እቲ ዝሰራሕናዮ ዋላ ዝተጠፍአ እቲ ዝዓበየ ነገር ነብስና ኣትሪፍና ኢና። ኣምላኽ ድማ ድኻምና ርእዩ ዓስብና ክኸፍለና እዩ። መጽሓፍ ቅዱስ ኣብ ማቴዎስ ምዕራፍ 16 ፍቕዲ 26 ከምዚ ይብል፣ ንሰብከ ኩላ ዓለም ረቢሑሲ ነፍሱ እንተጥፍአ እንታይ ይጠቕሞ? ወይስ ኣብ በጃ ነፍሱ እንታይ ክህቦ እዩ? ይብል። እወ፣ ዓለም ኩሉ ምስ ክብርታቱ እንተፈረየ፣ ሰብ ነፍሱ ግን እንተ ደኣ ናይ ምድሓን መገዲ ዘይጸረገላ፣ እዚ ሰብዚ ከሲሩ እዩ። ቤዛ ነፍሱ እንታይ ክኸውን እዩ? እግዚኣብሔር ኣምላኽ ድማ ክንደይ ገንዘብ፣ ክንደይ ሃብቲ ኣትሪፍካ ኣይኮነን ዝሓቶ። ተነሲሕካ ዶ? ቁርባን ተቐቢልካ ዶ እዩ ዝሓቶ። ኩልና ነዚ ሕቶ መሊስና እንታይ እዩ ክኸውን? እስኪ ሕዚ ኩልና ንባዕልትና ንሕተት። እቲ ኣብ ሕቑፊ ኣምላኽ ዝፈለየና ነገር እንታይ እዩ? ንዕኡ ንምስዓርከ እንታይ ንገብር ኣለና? ንነፍስናኸ እንታይ ስንቂ ኢና ኣዳሊና? እምበኣርከ ትድሕን ዲኻ? እምበኣርከ ትድሕኒ ዲኻ? እምበኣርከ ትድሕን ዲኻ? ትድሕኒ ዲኺ? ክድሕን ድየ? ደጊምና ንባዕልትና ንሕተት። ኣብ መወዳእታ ብሓንቲ ጥቕሲ ክፍለየኩም። መጽሓፍ መክብብ ምዕራፍ 2 ፍቕዲ 14፣ ከንቱ ከንቱ ናይ ከንቱ ከንቱ፣ ኩሉ ከንቱ እዩ ይብል እቲ ሰባኺ። ኣብ ትሕቲ ጸሓይ ዝግበር ኩሉ ከንቱ፣ ድድሕሪ ንፋስ ምጉያይ እዩ ይብለና እዚ ቅዱስ ቃሉ። ስለ ኩሉ ነገር እግዚኣብሔር ኣምላኽና ዝተመስገነ ይኹን። ዝጎደለ ዝነጠበ ብኣፍ ትጉሃን መላእኽቲ ተኣረመለይ። ብዙሕ ተማሂርናላ ክንኮን ተስፋ ይገብር። ስለ ሓቢርኩም ዝጸናሕኩም ድማ ካብ ልቢ የመስግን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር ዘለዓለመ ዓለም ኣሜን።